راديو إيرنا حزو السلامتنا تقبلوا أبستفلالي كرنعت عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم ربو عسر تمقابيت كل تشعن إسران حدن فنوى راديو إيرنا كموترو بزينا يجمر فلما أرستاتو ኢትዮጵያ ኣብ ዞባ ቡሉ ናይል ናብ ዝንቀሳቐሱ ዕጡቓት ሱዳን ኣፅዋር ትልእኻ ኣላ ክብል መንግስቲ ወቒሱ ፕሬዚደንት ርእሰ ምምሕዳር ፑንትላንድ ኣሕመድ ማዶበ ኣብ ጉዳይ ምርጫ ንምይይጥ ናብ ሞቃዲሾ ኣትዮ ዘበነ ስልጣን ወዲኡ ክእለ ዝወሰነ ፕሬዚደንት ኒጀር ተሸላሚ 5 ሚልዮን ዶላር ኮይኑ ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኢትዮጵያ ኣብ ዞባ ቡሉ ናይል ናብ ዝንቀሳቐሱ ዕጡቓት ኣፅዋር ትልእኽ ከም ዘላ ንመግለፂ መንግስቲ ብምጥቃስ ኣገልግሎት ዜና ሱዳን ሱና ሓቢሩ እቲ ኣገልግሎት ዜና ብዘቕረቦ ሓበሬታ መሰረት ካብ መንግስቲ ኢትዮጵያ ናብቲ ብኮማንደር ጆሴፍ ቱካ ዝምራሕ ተቃዋሞ ሓይሊ ዝተላእከ እቲ ዕጡቕ ጉጅለ ኣብ ዞባ ቡሉ ናይል ንእትርከብ ኩርሙክ ዝተባህለት ከተማ ንምቁፅፃር መጥቃዕቲ ንምክያድ ዝዳለወሉ ዘሎ እዋን እዩ ምክትል ኣዛዚ ናይቲ ብህዝባዊ ምንቅስቓስ ሓርነት ሰሜን ሱዳን ዝፍለጥ ተቃውሞ ሓይሊ ኮይኑ እቲ ኢትዮጵያ ዝለኣኸትሎም ኣፅዋር ድማ ብ27 ለካቲት የቡስ ኣብ ዝተባህለት ከተማ ዝርከቡ ሓይልታቱ ከም ዝተረከብዎ እዩ ተመልኪቱ በቲ ኮማንደር ዝምርሑ ሓይልታት ካብ ኢትዮጵያ ብዝረኸብዎ ኣፅዋርን ብከቢድ ብረት ኢትዮጵያን ተሓጊዞም ንከተማ ኩርሙክ ንምቁፅፃር እዩ ዕላምኦም ክብል እቲ ኣገልግሎት ዜና ኣስሚሩሎ ዕላማት ኢትዮጵያ ትገብሮ ዘላ ወተሃደራዊ ተጻብኦ ድማ ብምብራቃዊ ሸነኽ ዞባ ኣልፋሽጋ ንዝርከብ ሰራዊት ሱዳን ናብ ካልእ ማእዝን ንምግምዑ ምዃኑ እውን እቲ ምንጪ ኣገንዚቡ ብዛዕባ እዚ ብመንግስቲ ሱዳን ዝቐረበ ወቀሳታት ካብ ወገን ኢትዮጵያ ዝተዋህበ ወግዓዊ ምላሽ የለን ህዝባዊ ምንቅስቓስ ሓርነት ሰሜን ሱዳን ግና ነቲ ብመንግስቲ ሱዳን ዝቐረበ ክሲ ብምንጻግ ኣብቲ ኣብ ነሓሰ 2020 ዝተኸተመ ስምምዕ ሰላም ከም ዘኽብር ብመንገዲ መርበብ ሓበሬታኡ ገሊጹ ኣብ መንጎ ሱዳንን ኢትዮጵያን ብደቡብ ዝጀመረ ግጭት ናብ ሙሉእ ኩናት ዘን ሃገራት ከይዓርግ ስክፍታ ብዙሓት እዩ ፕሬዚደንት ርእሰ ምምሕዳር ሶማሊላንድ ኣሕመድ ማዶበ ምስ ፕሬዚደንት ፌደራላዊ መንግስቲ ሶማል መሐመድ ዓብዱላሂ ፋርማጆ ኣብ ጉዳይ ምርጫ ሶማል ምይይጥ ንምክያድ ብ39 መጋቢት ናብ ሞቃዲሾ ከም ዘምርሐ ተገሊጹ እቲ መራሒ ናይታ ርእሰ ምምሕዳር ናብ ሞቃዲሾ ከም ዝኣተወ ዝግለጽ ዘሎ ሓደ መዓልቲ ድሕሪ እቲ ኣኼባ መራሕቲ ርእሰ ምምሕዳራት ክካየደሉ ምዃኑ ኣብ ዝተገመተ ከባቢ ዓሰርታት ሰባት ዝቐተለ መጥቃዕቲ ዝተኻየደሉ ዕለት ኣትዩ ፕሬዚደንት ርእሰ ምምሕዳር ፑንትላንድ ሰይድ ዓብዱላሂ ዳኒ ንተመሳሳሊ ዕላማ ሎሚ ረቡዕ 10 መጋቢት ናብ ሞቃዲሾ ክኣቱ ትፅቢት ኣሎ ኣብ መንጎ ፕሬዚደንት ፌደራላዊ መንግስትን መራሕቲ ርእሰ ምምሕዳራት ጁባላንድን ፑንትላንድን ብዝተፈጥረ ዘይምርዳእ ኣብ 8 ለካቲት ክካየድ ዝነበሮ ምርጫ ኣባላት ባይቶን ፕሬዚደንትን ክካየድ ኣይከኣለን ክልቲኦም መራሕቲ ርእሰ ምምሕዳራት ካብ ጣዕለት እቲኣ ኣትሒዞም ፕሬዚደንት ፋርማጆ ሕጋዊ መራሒ ፌደራላዊ መንግስቲ ሶማል ከም ዘይኮነዮም ክገልጹ ጸኒሖም ንልዕሊ ሓደ ወርሒ ሕጋዊ ፕሬዚደንት ከም ዘይብላ እትግለጽ ሶማል ነዚ ኣጋጢምዋ ዘሎ ፖለቲካዊ ቅልውላው ንምፍታሕ እቲ ፕሬዚደንት ምስቶም ገፊሕ ናይ ፖለቲካዊ ፍልልይ ዘለዎምን መጻርርቱ ዝኾኑን መራሕቲ ርእሰ ምምሕዳራት ምይይጥ ከካይድ ተበግሶም ውሳዱ ተስፋታት ሂቡሎ ካብ ቀንዲ መወልቲ መንግስቲ ሶማል ዝኾና ኣሜሪካን ሕብረት ኤውሮጳን እቶም መራሕቲ ምይይጥ ብምክያድ ብዝቐልጠፈ ሃገራዊ ምርጫ ክካየድ ጸቕጢ ክገብራ ጸኒሐን እየን ካብ 2011 ናትሒዙ ብምርጫ ናብ ስልጣን ዝመፀ ፕሬዚደንት መሐመድ ኢሳፎ ቀዋምቲ ሃገር ብዘፍቅዶ መሰረት ን2.5 ዓመታት እቲ ሃገር ክመርሕ ድሕሪ ምጽናሕ ክእለ ወሲኑ ከም ግብረ መልሲ ናይዚ ድማ ኣብ ኣፍሪቃ ብሰናይ ምሕደራ ኣብ ስልጣን ክትጸንሖ ዝግባእ ግዜ ምኽባርን ዲሞክራሲያዊ ምስጋር ስልጣን ኣብ ምትግባርን ዝተመስገኑ መራሕቲ ዝውሃብ ሽልማት ሞ ኢብራሂም ተዓዊቱ ሽልማት ሞ ኢብራሂም ኣብ 2007 ካብ ዝምስረታ ትሒዙ ዛጊ 6 መራሕቲ ሃገራት ኣፍሪቃ ጥራዮም ተዓዊቶም ሱዳናዊ ቢልዮነር በዓል ጸጋ ኢብራሂሞ ኣብ ኣፍሪቃ መራሕቲ ብዘይ ዲሞክራሲያዊ ምርጫን ውሑስ ምስጋር ስልጣንን ን10 ዓመታት ኣብ ስልጣን ብምጽናሕ ንህዝቢ ግዳይ ሕሰምን ዘይበቆሕ ምደራን ይገብርዎ ኣለዉ ካብ ዝብል እምነት እዩ ናይ ስልጣን ግዜኦም ብዝግባእ ወዲኦም ክእለዩን ዝወሰኑ መራሕቲ 5 ሚልዮን ዶላር ዘለዎ ሽልማት ክህብ ዝወሰነ ተዓዋቲ ሽልማት ሞ ኢብራሂም ኮይኑ ዘሎ ፕሬዚደንት ኒጀር መሐመድ ኢሳፎ ዝሓለፈ ወርሒ ለካቲት ኣብ ዝተኻየደ ዲሞክራሲያዊ ምርጫ ንዝተዓወተ መሐመድ ባዙም ስልጣኑ ተረክብ እዩ ኣብ ምዕራብ ኣፍሪቃ እትርከብ ኒጀር ሓንቲ ካብ ቀዳሞት ተኸታት ሃገራት ዓለም እኳ እንተኾነት ቁጠባዊ ዕብየት ንምምዝጋብ ይኹን መነባብሮ ህዝቢ ንምምሕያሽ ካብ ኣውራሮ ቃሒታት ዝኾነ ውሑስ ምስጋር ስልጣንን ብቑዕ መደራ መንግስትን ንምትግባር ፕሬዚደንት መሐመድ ኢሳፎ ዝወሰዶ ተበግሶ ኣህጉራዊ ናእዳ ረኺቡሎ
معسكر ولقا ملختنا تبهالت ابتقلت أفريقيا بريزيدنت إرترا أتو إسياس أفورق زركبهم شمونت مرحت هجرات للعسران حموشن عمتات بسلطان صنحهم أبز بس كابزن مرحتن للعسران حموشن عمتات بسلطان زركبو هجرات سماون يخون مرجع بسرعة كايد انكالو أب إرترا قنا هجراو مرجع زبهال تخايد يفلتنيو زخبركم سمعتنا زينا أبسفت الله راديو إيرانا ناتا دمت إرتراويان داقماي سلامتنا تقبلوا كبرات سمعتنا كابز قتلو وتروبع بعوت أرقاي زدالو أفريقيا أبسو موزيك قربلكم سنة مكتال منقستوان معكنا زينا إثيوبيا أب قداي قجة السودان كم السراب يغطبا زحلف سمون حدا مقابيت أب إثيوبيا مبل 225 تنبل عوت عدوى تبايلو عوت عدوى ورارت اليان نمكات أنصار مجزأة الألم بستخايدو كناس تقونات سفقينو أب كتما عدوى كل التقراي استخايدو إثيوبيا نزيز انبل زبعالتلو كتما عدوى أب تحت دبنا وكنات النهالو تابر اسمو خانو قال امس جزايت حيل بريطانيا استفرارمتو دوبن يبصحني تبلو من السودان زداوبا مريت كاب اوان ناب اوان اتخسر له زل اوانيون إثيوبيا بز قدم 225 عام استقبر عوت بعوتا كتبعل بز دما ابز اوان زز كاد زلو كنات فاتيما بزعبو كاب مزراب تقطيبا مع كنا زينة تتون بزعبو زخون يخون مجلسات كاب مهاب ستيمن مهلاون نحيالو تعذب تسكر مخوين الله بأنصارو إثيوبيا أبلع الحانت كاب كلها زخون التقرايز قبرتو كنات كما بلعلي بعداويت هاجر زكايدتو بزت عمقانا تجدرلو بمبارا مسناي السودان سقطاك نتاصرن كلو أزيو أقرام كيرولو نزب زملكت قالت عذب تخجلتون كلو إثيوبيا نقجت السودان بعتوب زي تحازتو ناب تقراي زلو تهدراو ميزان حيلي كي زابع بمسكا مخانو خجلتون كلو قال دماغ قدما مينستر أبي أحمد بسلامو من قد فتحو يحلم بمهلاو مخانو يكمتو مع كانت زينا السودان بفلاي دما سونا استبهلت ناي منقست أقل زينا بانصارو سراويت السودان أب ألفاشكاز ركب سفحي كبابيتات كمستقوطات أرخ قلتات أنيحن حجون مدقعتاتو بمقصال تاريفو زلو سوداني بتصحني يتبلو أب مقصار إشباشب مهلاو ينزقلتا أفنيا مينستر قديات وطا إثيوبيا دينا مفتي أما جمري ورحت الرينة قديا ملكتو دحر زهابو مقلتي زاكيت زخوني يخون توسخ حبريتاي حبن زلو نسو أبدا قدمو زهابو مقلتي إثيوبيا نتججت نمفتاح دبلوماسيا ومنقد تنادخم زلا انت خون السودان كاب حيزاتو زلا مريت انت زيوتيا كل نجر عقن كم زلو تعقستي إثيوبياون يتنقع كم زلو أتنكيو نيرو بدحر إغن زخوني يخون مقلتي توهبن السودان اتي بتصحني يتبلو كاب شدشة تحساس كل شحن إسرانات حيزا زحزتو مريت نإثيوبيا كتمل سويلا كم زي حزتو إذا دما فتيمو زي الوطن بعلم لخاو حجز تدقفة مريتا خمس خونيو أفنيا منستر قديات وطاء السودان مانسور بلاد زقلت مانسور بلاد السودان حيزاتو زلا مريت نإثيوبيا الترقاقت ألو ويتأمنلو أبنت كم زي بلا اتمريت ناتا مخانو اتاب عسرت حموشتا قنبت شحن تشعات ميتين كلتن أب كتما أديس آبا أب مونغو سودان بريطانيا استخايد سمع وخل مرتعو مخانو يحبر إذا أب مونغو سودان إثيوبيا زغطل زلو قجتن مسحابن اتقبت تحاويسات توز تنحى نايم قداب فلقني الود بحداسة تحاويسو ناب كالإزل على زواو قجت كيسا قريو تساقي زلو سودان قبتن بموهاد أب مونغو أن سمعاتي كايدان إثيوبيا أب زمت كرامتين مملا قداب هداسة دو كتبل إتوعان إتنقان مهلاوان دما نتسقات زيادة يكردلو أب مونغو إثيوبيا سودانن أستا شوعات 244 كيلومتر زركح دوبالو إذا دوبات بسمع استبتحن أب كارتاز سفرن وكان تخونه أب بايتاقن كي تحانتت ويدما بقبو ملكت كي تقبرو اللي تانيحو مريت سودان أزو يسفح بمخانو أب رئيسي دما بقبو زي تملكته بمخانو بفلاي أب تمس إثيوبيا زداوب كاب إثيوبيا زأتو ننويح اوان دوب سجيروم كنبرون حرشاو نتفتات كايدون تانيحوم حلف لومون إثيوبياوان عدقات من السودانوين كقاجو تانيحوم بفلاي زحلف 25 عامتات أمونغو كلتين هاجرات زنبرة مسحاب الناس هيدق متسن كلو نتو قداين مهدأون مزرابات كايت سانيحو مراح السودان نبر عمر البشر نتمسحاب وزحة كروخي هابو 5 أنحن أبحد أوان ونتمريتني إثيوبيا أحلفو كبو تقاربو 5 نبرة مستيراوان سندات إيك ألعو
انتخونه عمر البشر كاب حيلين لو تزعون عبنياتات كاب سلطان دحر معلاو نعو تكيኦም ንሱዳን ዘመሓድሩ ዘለዉ ቆንስል ንጉዳይ ዶብ ዳግማይ ከም ዝለዓል ብምግባር ናብ ሱዳን ክምለስ ክዘራረቡ ጸኒሖም ኢትዮጵያ ኣብ ኩናት ትግራይ ተጸሚዳ እንሃለወት እያ ሃንደበት ሰራዊት ሱዳን ኣብ ታልፋሽጋ ዝተባህለ ኣብ ትሕቲ ኢትዮጵያ ዝጸንሐ ናይ ሕርሻ መሬት ተቆጻጺራቶ እቲ 250 ኪሎ ሜትር ስፍሓቱ ልሙዕ ናይ ሕርሻ መሬት ኣብ ትሕቲ ኢትዮጵያውያን ምልሻ ክሕሎን بإثيوبيان حرستوت كحرس ጸንሐንዩ بمسرت ውዕል ዶባት እቲ መሬት ናይ ሱዳን እዩ ኤውሮጳውያን ሃገራት ንኣፍሪቃ ጎዛዜን ኣብ ዝመቐላሉ ዝነበረ እዋን ብሪጣንያ ዳርጋ ብሙሉአን ፈለግኒል ዝምንጭወለንን ዝፈሰለንን ሃገራት ማለት ግብፂ፣ ሱዳን፣ ደቡብ ሱዳን፣ ኡጋንዳ፣ ኬንያ፣ ታንዛንያ ኣብ ትሕቲ ግዛእታ እትያተን ነይራ ኣብ ስትራቴጂካዊ ሓይሊ ናይ ሓንቲ ሃገር ይኹን ገዛኢት ማይ ይኹን ምንጭ ማይ ኣገዳሲ ብምንባሩ ብሪጣንያ ዝኾነት ኤውሮጳዊት ገዛኢት ሃገር ብፍላይ ድማ ቀንዲ መቐናቕንታ ዝነበረት ፈረንሳ ኣብ ማያት ኒል ይኹን ኣባይ ግዝኣት ከይህልወን ትከታተልን ኣጽዒቓ ትሰርሕን ነይራ ካብ ኣኽራናትን ቀላይ ጣናን ኢትዮጵያ ዝብጋስ ኣባይ ናብቲ ናብ ሱዳንን ግብፅን ዝጓዓዝ ፈለግ ኒል ቀንዲ መጋቢ ብምንባሩ ኣየነይቲ ሃገር ትቆጻጸሮ ንብሪጣንያ ኣገዳሲ ነይሩ ነዚ ንምርጋጽ ቀዳማይ ሚኒስተር ብሪጣንያ ነበር ሎርድ ላሊስቡሪ ኣብ 1889 ብሙሉአን ምንጭ ናይል ዝኾና ኢትዮጵያ ሓዊስካ ኣብ ትሕቲ ቁፅፅር ከኣትዋ ወሲኑ ብመሰረት ሎርድ ላሊስቡሪ ፈለግ ኣባይ ማለት ሰማያዊ ኒል ንዝምንጭወሉ ከባቢታትን ዝቆጻጸረ ሓይሊ ኣብ ትሕቲ ግዝኣት ንዝነበራ ሱዳንን ግብፅን ከዕለቕልቕ ወይ እውን ከጽምዕ ሙሉእ ሓይሊ ክህልዎ ስለ ዝኾነ ኣብ ኢድ ዘተኣማምን ምምሕዳር ከኣቱ ነይርዎ ብሪጣንያ ነዚ ውሳኔ ኣብ ዘሕልፈትሉ ንኤርትራ ትገዝእ ዝነበረት ጣልያን ንኢትዮጵያ ንምግዛእ እውን ተበጊሳ ብሪጣንያ ናይ ጣልያን ተበግሶ ደጊፋቶ ኣብ ሚያዝያ 1891 ክልቲአን ሃገራት ብዝገበርኦ ዝርርብ ጣልያን ንፈለግ ኒል ከይትንክፎን ከይተዓጽዎን ብኣንጻሩ ክትሕልዎን ዋሕስ ክትኮኖን ዘሰማምዕ ፕሮቶኮል ፈሪመን እንተኾነ ብሓደ መጋቢት 1896 ጣልያን ኣብ ኩናት ዓድዋ ብኢትዮጵያ ተሳዒራ ድሕሪ ስዕረት ጣልያን ንኢትዮጵያ ዝገዝእ ዝነበረ ምኒልክ ናይ ምስፍሕፋሕ ፖሊሲ ክኽተል እንከሎ ኣብ ጅቡቲ ዝነበረት ፈረንሳ ድማ ንኢትዮጵያ እንተወሪራታ ንፈለግ ኣባይ ኢዳ ከተንብረሉ ተኽእሎ ብምንባሩ ንብሪጣንያ ስጋት ፈጢሩላ ድሒራ ድማ ፈረንሳ ኢጣልያን ኢትዮጵያን ዝተሳተፋሉ ናይ ኩለን ግዝኣታት ኣብ ዘዳውብ ናይ ዶብ ምሕንጻጽን ፈለግ ኒል ዘይትንከፈሉን ውዕላት ኣካይዳ በዚ ድማ በብእዋኑ ኣብ መንጎ ኢትዮጵያ ሱዳን ኤርትራ ጅቡትን ኬንያን ናይ መግዛእታዊ ዶባት ስምዓት ተኻይዶ ኣብ 1902 ከምኡውን ኣብ 1907 ኣብ መንጎ ንሱዳን ትገዝእ ዝነበረት ብሪጣንያን ኣብ መንጎ ንኢትዮጵያ ዘመሓድር ዝነበረ ምኒልክን ብዝተኻይደ ውዕላት ዶባት ክልቲአን ሃገራት ክጸድቕ እንከሎ እዚ ሕጂ ኣብ መንጎ ክልቲአን ሃገራት ዘሎ ዶብ ውፅኢት ናቱ እዩ ፕሬዚደንት ኒጀር ሽልማት ሞ ኢብራሂም ተዓዊቱ መብዛሕትኦም መራሕቲ ኣፍሪቃ ናብ ስልጣን ክድይቡን ከለው ኣብ መጀመርታ ለውጢ ንምምጻእ መብጻዕያቱ ንብልጽግናን ምዕባለን ከም ዝሰርሑ ይምድሮ ሃገራውያንን ፈተውቲ ህዝቦምን ምዃኖም ይገልጹ ተስፋ ዘስንቑ መደረታት የስምዑ ጸኒሖም ዕድመ ስልጣኖም ክውዳእ ምስ ቀረበ ገለ ካብኦም ቅዋም ብምቕያር ኣብ ኮረሻ ስልጣን ዝቕጽልሉ መንገድታት የናድዮ ገለ ምኽንያታት ብምንዳይ ምርጫታት ከየካይዱ ይዓክቱ ገለ ድማ ሽግራት ብምፍጣር ኣቓልቦ ህዝቢ ጠምዚዞም ናብ ብኡ ዘፍለጠ ውልቀ መለኽቲ ይጸርዩ ክሳብ ዕለተ ሞቶም ድማ ኣብ ስልጣን ይጸንሑ እዚ ብዝኾነሉ ግዜ ሃገር ትሕመስ ቁጠባ ይዓኑ ግጭታት ይምዕብሉ ተስፋ ዝነበረ ሃገር እንድሕሪት ትጉሰስ ነዚ ንምፍዋስ መራሕቲ ሃገራት ኣፍሪቃ ሰሲዖም ኣብ ስልጣን ኮፍ ከይብሉ ኣብ ዝተመደበሎም ናይ ስልጣን ግዜ ብሰላማዊ መንገዲ ስልጣኖም ከረክቡ ንምትብባዕ ነቶም ስልጣን ዘረከቡ ዝውሃብ ሞ ኢብራሂም ዝተባህለ ሽልማት ኣሎ ሽልማት ሞ ኢብራሂም ብምርጫ ናብ ስልጣን ደይቦም ኣብ ዝተመደበሎም ናይ መርሒነት ግዜ ወዲኦም ስልጣኖም ብሰላማዊ መንገዲ ዘረከቡ ናይ $5 ሚልዮን ሽልማት ክወሃቦም እንከሎ ኣብ ልዕሊኡ $200,000 ክሳብ ዕለተ ሞቶም ዝቕጽል ዓመታዊ ደሞዝ ይኸፍሎም ናይ ሎም ዓመት ተሸላሚ ሞ ኢብራሂም ፕሬዚደንት ኒጀር መሐሙዱ ዒሶፎ ኮይኑሎ ንሱ ኣብ 2011 ፕሬዚደንት ኮይኑ ናብ ስልጣን ዝደየበ ኮይኑ
ኣብ 2016 ዳግማይ ተመሪጹ ክመርሕ ዝጸንሐ ቅዋም ሃገሩ ብዘፍቀደሉ መሰረት ድማ 2 ግዜ ንናይ 5 ዓመት ናይ ስራሕ እዋን ወዲኡ ስልጣኑ ንፕሬዚደንት ክኸውን ዝተመርጸ መሐሙድ ባዙም ንምርካብ ዝቀራረብ ዘሎ እዩ። ፕሬዚደንት ኒጀር መሐማዱ ዒሳፎ ብተወሳኺ ሕጊ ቅዋም ኣብ ልዕሊ ምኽባሩ ንሃገሩ መጠናዊ ናይ ቁጠባዊ ምዕባለ ዕቤት ከተመዝግብ ክሕግዝ እንከሎ ኣብ ምኽባር ዞባዊ ፀጥታ እውን ዓብዪ እጃም ተፃዊቱ እዩ። ፕሬዚደንት መሐማዱ ትሕቲ መስመር ናይ ዝነበሩ ቁፅሪ ዜጋታቱ ካብ 48 ናብ 40 ሚእታዊት ከወርዶ ክኢሉ ኣሎ። ወዲ 68 ዓመት ፕሬዚደንት መሐማዱ ን10 ዓመት ድሕሪ ምምርሑ ብሰላማዊ መንገዲ ስልጣን ዘረክብ ዘሎ ኣብ ታሪክ ሃገሩ ንመጀመርታ እዩ። ኒጀር ካብ ግዝኣት ፈረንሳ ናጽነታ ካብ እትጎናጸፍ ኣብ ዝሓለፉ 60 ዓመታት 8 ፕሬዚደንታት እኳ እንተመርሕዋ ገለ ብወተሃደራዊ ዕልዋ መንግስቲ ገለ ድማ ብቕትለት እዮም ካብ ስልጣን ክእለዩ ጸኒሖም። ፕሬዚደንት መሐማዱ ተዓዋቲ እቲ ሽልማት ምዃኑ ድሕሪ ምፍላጡ ኣብ ትዊተር ኣብ ዝገበሮ ትዊት እቲ ሽልማት ንሃገሩ ኒጀር ሓበን ከም ዝኾነ መራሕቲ ኣፍሪቃ ክብርታት ዲሞክራሲ ክሕልውን ቁኑዕ ምሕደራ ክሕልውን ከም ዝሕግዝ ገሊጹ። ሽልማት ሞ ኢብራሂም መሐመድ ኢብራሂም ዝተባህለ ሱዳናዊ ብሪጣንያዊ ቢልዮነር ብዝመስረቶሞ ኢብራሂም ፋውንዴሽን ዝዕደል እዩ። መሐመድ ኢብራሂም ሴልቴል ዝበሃል ኣብ 14 ሃገራት ኣፍሪቃ ክሰርሕ ፍቓድ ዘለዎ 24 ሚልዮን ዓማዊል ዘለዎ ኣገልግሎት ቴሌኮሙኒኬሽን ቴሌፎን ወናኒ ዝነበረ እዩ። ንሱ ነቲ ትካል ቴሌኮሙኒኬሽን ኣብ 2005 ብ3.4 ቢልዮን ድሕሪ ምሻጥ እዩ ኣብ 2007 ሞ ኢብራሂም ፋውንዴሽን ብምቋም ስልጣኖም ኣብ መዓልቲ ዝገደፉ ሰባት ሽልማት ክህብ ጀሚሩ። እቲ ናይ $5 ሚልዮን 200,000 ዓመታዊ ክፍሊትን ሽልማት ብተወሳኺ ሃገሮም ንዘማዕበሉ ህዝቦም ካብ ድኽነት ንዘውፅኡ እሩም ምሕደራ ዝተኸተለ ንኻልኦት መራሕቲ ኣርኣያ ዝኾኑን እዮም ዝያዳ ዝወሃብ። እቲ ሽልማት ዛጊት ኣብ ዝሓለፈ 14 ዓመታት ፕሬዚደንት መሐማዱ ሓዊስካ ን7 መራሕቲ ነበር ተዋሂቡሎ። ንሳቶም ጃኮብ ቺሳኖ ሞዛምቢክ፣ ኔልሰን ማንዴላ ደቡብ ኣፍሪቃ፣ ፊስቱ ማጉኤ ቦትስዋና፣ ፔድሮ ፒረስ ኬፕ ቨርደ፣ ሂፈከፑኔ ቦሃምባ ናሚቢያ፣ ኤለን ጆንሰን ሰርሌፍ ላይቤሪያ እዮም። ነዚ ሽልማት ዝዕድል መሐመድ ኢብራሂም ኣብ 1946 ኣብ ሰሜን ሱዳን ዝተወልደ ኮይኑ ኣብ ሱዳን ቴሌኮም ዝሰርሕ ዝነበረ ካብ ዩኒቨርሲቲ በርሚንግሃም ብኮሙኒኬሽን ሞባይል ብማዕርግ ዶክትሬት ዝተመረቐ ኣብዚ ሕጂ እዋን ናይ $1.3 ቢልዮን ሃብቲ ዝውንን ኣፍሪቃ ናብ ጎደና ምዕባለ ከተምርሕ ዝፅዕሩ ሰባት እዩ። ዜጋታት ሶማልያን ኢትዮጵያን ሕጂውን ናብ የመን ክሰግሩ ይፍትኑ። ኣብ መጀመርታ 2020 ዝጀመረ ኮሮና ቫይረስ ዛጊት ኣይሃድአን። ኣብ የመን ኩናት ኣሎ። ግን እዚ ከምዚ ኢሉ እናሃለወ ዜጋታት ኢትዮጵያን ሶማልያን ብባሕሪ ናብ የመን ምስጋር ከም ዘይቋረፁ ዓለም ለኻዊ ውድብ ኢሚግሬሽን IOM ገሊጹ። መብዛሕትኦም ካብቶም ካብ ኢትዮጵያን ሶማልያን ንየመን ዝሰግሩ ዜጋታት ብሰንኪ ኣብ ሃገሮም ዘሎ ሸቕለት ኣልቦነትን ቁጠባዊ ፀገምን ተደሪኾም ስራሕ ንምድላይ እኳ እንተኾኑ ኣብ የመን ዘሎ ኩናትን የመን ሰጊሮም ናብ ሃገራት ስዑድ ዓረብን ሃገራት ወሽመጥን እንተበፂሖም እውን ብሰንኪ ምልባዕ ኮሮና ቫይረስ ተታሒዞም ዝምለሱ ምዃኖም ፍሉጥ እናሃለወዮም ነቲ ጉዕዞ ዝመርፅዎ ዘለው። እቶም ዜጋታት ስራሕ ንምድላይ ብብዝሒ ዝኸድዎን የመን ተሳጊሮም ስዑድ ዓረብ፣ ቀጠርን ኢማራት ዓረብን ከምኡውን ካልኦትን ክኾና እንከለዋ ኣብ ስዑድ ዓረብ፣ ኢማራትን ቀጠርን ዝቕመጡ ብፍላይ ዘይሕጋውያን ሰራሕተኛታት ኣብ ቀጻሊ ናብ ሃገሮም ናይ ምምላስ ስግኣት ከም ዝርከቡ ኣብ የመን እውን ኣሽሓት ኢትዮጵያውያን ኣብ መንጎ ኩናት ተቐርቂሮም ከም ዘለው ተገሊጹ። ካብ ዝተፈላለያ ክልላት ኢትዮጵያ ዝመፁ ደቂ ኣንስትዮ ዝርከብኦም 10 ኣማኢት መንእስያት ዕላምኦም ንስዑድ ዓረብ ብምግባር ብኣጋር ጋላፍ ናብ ዝተባህለ ክሳብ 46 ዲግሪ ሙቐት ዘለዎ መሬት ጅቡቲ ይበጽሑ። ካብ ጅቡቲ ካብ 300 ክሳብ $500 ብምኽፋል ቀይሕ ባሕሪ ሰጊሮም ናብ የመን ራስ ኣልኣራህ ይሰግሩ። ካብኡ ናብ ዓደን ድሓር ድማ ናብ ስዑድ ዓረብ ክሰግሩ ይፍትኑ። እቲ ኣስታት 2,000 ኪሎ ሜትር ዝግመት መንገዲ ገንዘብ ሃሊዎም ክኸፍሉ ዝኽኣሉ ብመኪና ክኸፍሉ ዘይከኣሉ ድማ ብኣጋርዮም ዘካይድዎ። ኣብ ኣጻምእ ጅቡቲ ብጽምኢ ኣብ ቀይሕ ባሕሪ ጥሒሎም ኣብ ምድረ በዳታት የመንን ስዑድ ዓረብን ድማ ዳግማይ ብጽምእን ጥሜትን ኣብ መንገዲ ናይ ዝሞቱ ሰባት ቁፅሪ ውሑድ ኣይኮነን። ሓያሎ ብዕጡቓት ተጨውዮም ኣረዳ ስቃይን ሓዋላን ገለ ድማ ናብ ስዑድ ዓረብ ክሰግሩ ኣብ ዶብ ድራርጢት ከም ዝኾኑ ይግለጽ። ሓያሎ ካብዞም ሂወቶም ንምምሕያሽ ናብ ስዑዲ ዝብገሱ ኣብ መንገዶም ክሕግዞም ዝኽእል ገንዘብ ዘይሒዙ ብምዃኖም ኣብ መንገዶም ኣዝዩ ብዙሕ ሽግር ከም ዘጋጠሞም ገለ እውን ድሕሪት ንሃገሮም ክምለሱ እንተደለዩ ዝሕግዞም ኣካል ኣይረኽቡን እዮም።
ብሰንኩ ድማ ኣብ የመን ተቐርቂሮም ዝተርፉን ክሳብ ለሚኖም ክበልዑ ዝግደዱን ሓያሎ መንእስያት ኣለዉ። እዞም ብኸምዚ ቀዲሙ ዝተጠቕሰ ኣገባብ ናብ ስዑድ ዓረብን ቀጠርን ዝኸዱ ውሑዳት ዕዉታት እውን ብዘይ ሕጋዊ ኣገባብ ናብኣተን ዝኣትዉ ብምዃኖም እንተተታሒዞም ናብ ሃገሮም እዮም ዝጥረዙ። ኣብ ዝሓለፈ ቅንያት ሓደ ብዓይነቱ ፍልይ ዝበለ ኣጋጣሚ ከም ዝነበረ እውን ዓለም ለኻዊ ውድብ ኢሚግሬሽን IOM ይገለጽ። ብመሰረት መግለጺ ሓንቲ ህጻናት ዝርከብዎም ኣስታት 200 ስደተኛታት ጽዒና ካብ ጅቡቲ ዝተበገሰት ጃልባ ኣብ መንጎ ጽዕነት በዚሕዋ ክትጥሕል ብምድላያ ኣስገርቲ ኣስታት 80 ሰባት ብሓይሊ ናብ ባሕሪ ከም ዝደርበይዎም ተፈሊጡ። ካብዚኣቶም እቶም 20 ክሞቱን ከለው እቶም ዝተረፉ ድማ ናብ ግማግም ባሕሪ ተጸፊዖም ኣብ ጅቡቲ ሕክምናዊ ክንክን ይግበረሎም ኣሎ። ኣብ ከተማ ሰንዓ የመን ኣብ ሓደ ናይ ስደተኛታት ሓውሲ ቤት ማእሰርቲ መዕቆቢ ብዝተወልዐ ባርዕ ሓዊ 8 ሰባት ክቕተሉን ከለው 170 ድማ ቆሲሎም ኣለዉ። እቶም ኣፍሪቃውያን ከም ዝኾኑ ዝተገልጹ ስደተኛታት መብዛሕትኦም ኢትዮጵያውያንን ሶማላውያንን እዮም። ብመሰረት ጸብጻብ ኣብ 2019 138,000 ሰባት ብመንገዲ ጅቡቲ ናብ የመን ክሰግሩን ከለው ኣብ 2020 ኮሮና ቫይረስ ኣሎ እናተባህለ ድማ 37,500 ሰባት ሰጊሮም። ዓቕሊ ጽበት ዘስዓቦ ስደተኛታት ዋላውን ናብቲ ሓደገኛ ዝኾነ ዞባ ክጓዓዙ ይመርጹ ምህላዎም ዘተሓሳስብ ምዃኑ ዓለም ለኻዊ ውድብ ኢሚግሬሽን ይገልጽ። ተወሳኺ ካሚንግ ቱ ኣሜሪካ እተሰሜት ፊልም ኣብ 1988 ብህቡብ ኮሜድያዊ ኤድ ሞርፍን ብጻዩ ኣርሶኒ ሆል ዝተዓየት ፊልም እያ። ኣብታ ፊልም ዛሙንዳ ኣብ ዝተባህለ ናይ ሓሳብ ንግስነት ኣፍሪቃዊ ወራስ ዓራት ምስ ነጋዊ ስድራ ቤቱ ክነብር ተርኢ። እቲ ወራስ ዓራት ቅድሚ ምምርዓው ናብ ኣሜሪካ ክበጽሕ ኢሉ ይኸይድ እሞ ኣብኡ ሓንቲ ኣፍሪቃዊት ኣሜሪካዊት ይፈቱ። እታ ኮሜድያዊት ፊልም ኣብ እዋና ኮነ ክሳብ ለይቲ ሎሚ ድማ ኣዝያ ህብብቲ ፊልም እያ። ኣብዛ ሒዝንያ ዘለና ዓመት 2021 ድማ ካሚንግ ቱ ኣሜሪካ 2 ካልእቲ ክፋል ድሕሪ 33 ዓመታት ናብ ምርኢት ቀሪባላ። ኣብዛ ፊልም ካብ ዝሓለፈ ፍሉይ ዝገብሮ ንግስቲ ኮይና እትዋሳእ ደቡብ ኣፍሪቃዊት ኖምዛማ ሙምባታ እያ። እቲ ካልእ ዝፈልዮ ድማ ኣብታ ፊልም ገለ ተዋሳእቲ ዝኽደንዎ ክዳን ሓበሻ ከምኡውን ጽሑፋት ግዕዝ ብፍላይ ድማ ጽሑፋት ኣምሓርኛ ዝረአ ብምዃኑ እዩ። ኣብታ ፊልም ኣብ ከተማታት ኤርትራ ህቡብ ኮይኑ ዝነበረ ብዛዕጎል ዘጌጸ ኣቡ ጀዲድ እውን ንግስቲ ለቢሳቶ ትረአያ። ብዘይካዚ ሽልማት ንጉስ ብፍላይ ድማ ኣብ ክሳድ ዝግበር ካቴና ናይ ኦርቶዶክሳዊት ቤተ ክርስቲያን መስቀል ተምሳል ዘለዎ እዩ። ካሚንግ ቱ ኣሜሪካ 2 ድሮ ኣብ ውሕዳት መዓልታት ኣስታት 300 ሚልዮን ኣታዊ ብምርካብ ብህቡብነት ክትረአ ጀሚራላ። ተጥዕሙ ምስ ሬድዮ የረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ የረና። ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ የርና እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ልዋም ሓፂር ዛንታ ጸሓፊት ሰላም ሃይለ ሚካኤል ሶሊ ፎልየን ኣዝዩ ዓውታ ዝመልኦን ረባሺ ድምፅን ሰምዕት ሓይሊ ናይ ሓዊስካ ገለ በበይኑ ጫማ ገለ ክዳና ገዳቢጣ ኣብ ሰከንድታት ዘይመልእ ግዜ ኣብ ቦታ ምቆጻጸሪ ተራኽበት። መራሕቲ መሳርዕ ያላ ኩላኻ ሰብካ ተቆጻጸር ኣብዚ ዘየለዉ መዝጊብካ ረክበኒ። እፀዋግን ጽሙእን ጸሊምን ግን ከዓ ድልድል ዝበለ ተኽሊ ሰውነት ዝውንን ኣባል መራሕቲ መሳርዕ ትእዛዙ መሓላሊፉ
نتاخل مسرع عتياب ريخاز نبرت منسي بتفتت زبلوز نبريا عينتو كولا لا تأزازم تقبلهم استبهلوا مسفتسمو مرحت مسارع حلوتو وترتو محارو خبيت سبهم يخون فتوتهم زمتصم دبدابيز عدلو معلت بمبارو اتبوستمان مالت حبت أصح دبدابي ناي حيدنا نهب كرميت وصيو أسمع تمحارو بمرقواح دبدابي كعدل جمرة سموناوي بزي مقراص طعم قالات فقرهن تسفان زحزل دبدابي زلمدت نفسي بز مخنياتيو كبلو زي كقل كابزو قوارهز درور حليفة نبرات مالسن مركاب صحفكم دبدابينا فقوتن شاقولاتن فتصم دهي زي بلوم شتا ماي كوينهم تريفهم تكوينات تخون بزب الحساب رأسي تناويسو هررن وتهدراو ممبرحن معسكر سوات حويسوو فتصم نعمدن زاز قرصي كدكو لومخه ملس شاقولات يركب دخون جنان نفسي حتى تاخي وداكو بينام تادسه سماي كصواع سمعكو نقلت بدديله نتاز عدا عشيك تساتاريت كاب إرتياب بصح دبدابي منطيله بخمي كفيتيا خي تردعني كاب حق وصاي هم مسرع كوينه خنببا جمركو عين تأبادن تمحارون بتقطع السانية كنتاتي تقريمهم تأمتوني أبالنا جن متما تراي زي كونه دي حيرز مساكا نجر فليت كايدو تولو بزا السماع رؤسو نقنقلاي انت خونه قد خي قبركو نتا خبلوام زبهل وحد مسمرات الزقرات شرها مورقات درو كودها قريبا نباركو زي كم تثبيتي دهر حسير سلامتا بيني أزق خون فتسي ما حسيبي فلتني جنك أخوينو بكا أخوينو سلازي بكا أغبساني أنا ناتكا يكون كون دحر حج سقنا ملأخت خباين تزي تسأبخاق حايشي بكا تزحاشا مراس السي تشاو بيني جنا زنببكوه مأمانو تسأجي مني بنزي زخلهو أقدمي زي استوعى الكل سألي هب أقري ودي قام سرعه دنني ليه دحرم العلي تسيراتوز نبرت مثلي فسيميك أمنو بزي مدلاي انتي حاسيه دقيميت أمتك هو استغير النقراي نبرن مثل تايوتيك حالفلاد دحر زي باللوامي مسحة دقاجيب فرطاع من اسيك تبلو الزيت دفر سب تتأماتي ما أمان زقبلو زلوخ مسلو تغتيرهم تأمتوني دقيمي عينتي عميتي رأسي بعد هوي حزي قويات درب حكوه تحرقه الرعيلين عبايت أخوة دقنبار تمدحرق زخونا نقرسي فتسيمو هاي ردعنان أبساوان نسأن حلو قزي بمسأنكاقو نتا مقور قزي قول عناتي ماموق فقر الوامي استقادس كلها ختما دارقانا بتقولو التغيره زدسك الأمرون زي تملسو حتون حزي تملسكوا فتاكوا لعل نفسها بليسات حالي لي نزا دقايق كابك المعينا نخف اللي نفسها زي قبر الله لعلي خازري ايه بلين بمبال دليتها توشت ايه مليئة اتخم قوال متأن مودما أب حبرت سبنا بقرعات الدوزة بلا كبرن سهنا أزوفيت الليل وامي بتنفاسيت مامو دحريخا عمت مالت موالوكي بكا بفت سمايك أولاني بيني النعبلات وحج نبعثها بدرتي زفسست الوامي انت يكون قون نباحق تاتا سريع كاب مساي مسكالا قدام أخليلك الكيدان زأسرة يبحق رياخنا عي أبكوس أزيك المعمق فقرست إما ونسا قامان حدار انت رأيوه عندي أمتشم زعب كله جزاوتي لوام زي بلو لوام كالعني لوام بقندو زي كابوشت إز منشو أب كبابي خما أسركت كابوشت هانا بكبابي خاي خيدمو نخبابي خاخ تفكرو لوام بزلو خنتات كتستمع أرد ما تقل تنايوشت إيه لوام كاب زي هاللوت اتقدامه لوام مو بينكركب
نفس وكف بوتا بزخري شق النبلة نقنزاي كأنزاو سخلو سلمتاي كم وسينا نو الرخيبخ حتى لني زبل مدبي بسن كده مرعى أنا بحجر أمريكا بحتصير جيزي مخادا كأبوتو اللي كالكون آها دقس لزخوني يمو أنا عاقدي فاتني حدا جزيه مس ولاديتي كوفيلنا بنعلو لزنبرنا جزيه هدي فلتي أنت لك تزاربي بزي سماع حتى أقرب كلها أنت معري بس خاص أنت أين وقت سجم دلك يسال تسجس دراخة إذا مغنيات سي كالي وإلى ديخة أي تردان قلت في لما لسكو وأنت بين ودي ندرزن إيه نسخم مواسبتنا يكون كمان نحنا جواتات دق جواتاتنا بهالتيوم انتي مالتي خجوا دق جوا ولادي مخانا زنقعه قنجري لحتت كوا انت درار عيني انا الوام ابزاك زمصيانا نبعت ابوينا بكال خمرعني شباشبالو بچ خدوي معري قال انا غير كبري مس بلتني اتفقرهم كابز قدم عينيك اجل سلازبلني نجر أبو قال كوينو وياخد صقع على دليو بمبال الشماغلتات بخبر سديدة ودي كاب سواق ساب زملس حس أمو نقبر دحريو بلملم داس بخبر لقاسنا مرعوة ميليم دا ترزنا نأزن زغور كحمل سيما اللي سملي أنس قديم صقع كم تبلو مع استفيني يقدا أمو بقول عدوهم بزعباهم مسحاتتكم مواسبتنا زي مخونكم الرقاقيسة جغا قولينا عين زمسلن سبهي بيا له يلوم من قلب قال حبز عفي هو انت مالتي يوم مواسبتنا نيخم مكا سلمتينا خمس دقاتور زين اخن واسب زين دخل بنواتن هابتن انت زي بليسنا ما يبلصنا نيم من البات زلوهم هابتن تسمعنتنا بقزاوتنا تعبيه تحضير لهم كيكون بمحساب حطوها برأس حطوها درارب كلها هاي نسمس خالي يمزب لودي تكالي مالت أببتي يخوم بلعتن قتلتن سب بداتات يخوم بهالتيوم انتي زارب نزلخي من نحناس بلعت سب هده زارب يزلخ دنبر دا كلوي بسم بعدين بمقرهن تأمت كوا رد أنه أدرار عيني هو ما نحنا دس بنبلعنا تبل أدي خيز عينتوات أمامتات أمت كوا أدي هدا مخاناق يترفع بسم بعدين بحرك عنن كسل تخلي نزنا برقص أي قادا وسديدا درس تحر مبال درار عيني سبدون سبب بلعي تقمت إلها حتى تتني هندي انتي فليته كنا حرق عناي بزي مسكانو عو يبل نبركو هندبتكا نتاقد منويح عمتات أب كسر بيت مرتناز نبرت بيت مصحف تخيدنا مسلوامي يكويننا ننبباز نبرنا روبينسون كرانسوت بالمصحف بزعبا حد سب مسبصوت غينون ناقشة مركب تسيراتهم لأسران 4 عمتات أبس مواد سيت كوينون بينو زحلفو دحيرو مس عربيلو ساميو كاب بلعت سب كهدم كله زد حانو بتايون زغصل 3 عمتات بدغلالها 26 عمتات أبتا دسيت استقمت أمو دك سبات كم انسساب حاوت أبيسوم كبالعوام بعيني رئي لو زمسكر هدي ولاديتي بلعت سب يخوم إلا أب أفاي كاب درقوحات اللي حليتناتهم كيهلونا فرحكو نزال علي من مخاناز فلت أسب زيل لنفسي بلعت سب كي تخون ترتركوا بينو ودي انتين زبل لك كله بارعي سلاسي استفتر فطور اتحادة غاب تحادة سلطان يقولون صغير كابهيلي دحرا حاسة انت تدقاقيمون عاقب زبلو انت زي رخيبون حق يزمسل ترقص كحاسوت دارقة حقي كازبلو سلازي سخف عيبالك لوام تخدت كاب لوام تبلت سبت مزل
بعليكمي زبلت قال سب مريض همصار كاز ودي جنا زرب أخي ودت قال سب كم صار كه ما غار كيبكي بمبال قريفيان دققت أي نفسكو أتن عمتات تسفان بيرلوز نبوركو تمرتي كان بوكارت أنستنا مقبي كسكر خلخو عقر قبل نجمره أتكوها مردق زحزة دبدابيلو لي دحر ماتريك مفتاني أب إيدي بس حنبر قدمي انتو سخونسي كميلنا بالعلواي تكالات تمرتزس أمبرنت بخمس الزرع كايخات عصد ديسي بال أب تمرتهي تغليلي قداسة بمطفئين دقا بمخانمو علين بدرجة دس مثال كما أدفلت تبارركو أزخون نعايز قدساني نبران بعالفلت لوامي يكو تخسير على بمبال شلل دقابلكو نتو مودوم أبزل على درجة بس يحو خريو بسعادة إيدوم قديفهم بسألم إيدوم سريحهم زمهار المسدرايقن حبنا يكسر هاد صفيت نبران جزيت كيتو مركفة أزيخ بيدنا هيوت فتنا بالعلي عند أتيوها بزنبرو الجزي أدلي لهز فتن كودي فيجن بخل وايت وزع قديدني هجأها بس عني كابتا خب حديدا خمزوز أتبابور نبتخدو زي تفلت كهنا زلا حقري إيرترا كوتس عدر رخيبة قديمة بزي حقاو من قدي انتاي بزي حقاو من قدي حق زي بالله عددو حقاو من قد هلوي بزغنه ناب قربيت حقر السودان ساني حد ما ناب حقر أمريكا مرحكو حد شيوت حدش قديان نبابرا سدات ها إلا فلمكو فقري بلي هو تقليلو بتستسيلي أرق زبلا بالا يترف بعلو خسر حالي بعلي كسرو حابز فتن كل قزي خمان هج حنففاء لوامي كم عفاف التمن صباح زخران نتحدثه تكاليها بلعني حنسب إن حوارن كقبصة نهي بحكي أنا أقبل عسب كوينس كيبل عادي أنا عي مع موت ألام قديفات عزيرة زبل حوتتات يناوز أني من بارهم أبها قرأ أمريكا تنبر كم زلاب بفلاتين نخرخ بها بزوح ونسعاركو أما حبراو ميديا يقون نفلت تحاتي تاقن صعري كنتو داخو أنا ما عم يخوت هرفكو انتو خانه هيوتي بقوبو كم ممرحسي فاسئموي كالكالنن دروكوا أب إرترا بسنكو الفتاتن كالإنز خسر كو قداي تمرت زازيمة أبت مجمريا هاقر أمريكا خاات تخلقو كم نايس إريا سرحتنيا خوينة سرح اللوزنا بوركو هسبيتال درجاي ملوك بملوك أيرا نابك أنديت حقاقا حكيم تساقاقيرا كسرح جماركو كاب علتها حدا معلتي ترنيا حكيم وعيلة بطعمي دخيمة نتا دحري تقبلني ترنيا حكيم قال نسيتي معلتويز أبس أباركيبة بغانك أنجليزنيا بروخ نايس رح ساعتات كوخنا لا تمنيتي دحر مقلاس قاونين مقيار نعمك أير خفليها مرحكو جناب وخي بس أحكوكن أتقصر هوسبيتال ويو بزبر رباشي دمسي ناي أمبولانس تناوزة كاب الشبد بدن اتا مكينان كاب بوشتي تا مكينان زفنو زنبرة اهتاز تحوص أوياتن أزيو سبس إيرام مبارا كقمتها تشكركون أوياتن أنزان دك سبات دارقا معالتاوي سم مباريين كم سب محرد كورر تمنيه ماليسي من قديك أصل حدو سقميم سلعالكو أوي أي أدري معاري زبل دمسي نقن زقاب وقنقواي كتدمس سمعكو انت حدي معاري دي سمع زلو نأذني بزي مأماني
ንነብሰይ ሓተትክዋ ንኽረጋግጽ ድማ ብውያ ናብቲ ክፍሊ ማሕረሲ ተስዒራ ዝኣተወት ሰብ ኣበልኩ እትው ክብል እታ ንዓይ ዝተቐበለትኒ ተረኛ ሓኪም ኦ ማይ ጋድ ዶክተር ዩ ኮሚንግ ባክ ኢትስ ቨሪ ናይስ መምላሰይ ከም ዝሐጎሳ ብምግላጽ መሳርሒ ሕክምና ከተምጽእ ወጸት ብኹቱር ድኻምን ደም ምፍሳስን ብቋንቋይ ትቕንዞ ዝነበረት ሕማም ሕርሲ ተታሕዘት ውፅዕት ሰብ በቲ ኣብ ግዜ ጥንስን ቅልውላው ሕርስን ቅድሚ ምሕራሳ ደም ምውፃእ ዘይንቡር ብምንባሩ ሰንቢደ ዝከኣለኒ ቀዳማይ ረድኤት ክገብርላ ተጓያኹ ኣብ ዓራት እንቅልእታ ደቂሰ ማህፀና ክጎራጉር ምጀመርኩ ናጽላ ህፃን ኣብ ድሓን ኩነታት እንተናታ ምስቲ ክዕገት ዘይከኣለ ደም ድሕነታ ኣመናስ ገኣኒ ብዘይንሱ በሚሕር ቃንዘያ ምስለኒ ኣእጋራ እናሰንደወት ብምሽንዳሕ ፈጺማ ምስራሕ ከልኣትኒ ክጽምም ኣብ ዘይምኽኣለይ ድምፀይ ያበርኽ ኣቢለ ሓፍተይ ኣስራሕ ንባ ብሰላም ክትገላገሊ ትደሊ እንዲኺ ብምባል ነቲ ሙሉእ ገጻ ሸፊንዋ ዝነበረ ነጸላ ብኢደይ ግንጸላ በልክዎ ልዋም ዝረእኽዎ ኸእምን ብዘይምኽኣለይ ዘረባ ኣብኒ መልሓሰይ ቁልፍ በለ ኣብ ዘይሕሰብ ሰዓት ኣብ ዘይግመት ቦታ ዲ ዝበለ ድምፃዊ ብርሃም ኣፈወርቂ ንኽትኣምኖ ዘጸግም ኣጋጣሚ ተፈጥረ ቢነይ መንጎ ስምባደን ቃንዛን ኮይና ስመያ ድመጸት ርግጽሰ ንሳ ታወሳዲት ልቢ እታ በኽሪ ፍቕረይ ርኻቢት ትጻኒ ብምባል ምናልባት እኳ ኸይበልኩ ጓሕጒሐ ፍቕረይ ዝነገፍ ኩላ ልዋመይ በላዕ ሰብ እዩ ብምባል ርሕርሕ ኣቢላትኒ ዝሕሻ ዝመረጸት ልዋም ድሕሪ ነዊሕ ውረድ ደይብ ናይ ህይወት ትንፋሳ መንጎ ህይወትን ሞትን ተቐርቂራ ሃንደበት ጐፍ ኢላትኒ ኩሉ ኣካላተይ ካብ ቁፅጽረይ ወፃእ ኮይኑ ኣብራኸይ ራዕራዕ በለኒ ውነይ ጠፊእኒ ገለ ነገር ወሪርኒ ሞያይ ዘሰከመኒ ሓላፍነት ዘንግዐ ናበይ የኸይድ ከም ዘለኹ ካይረጋገጽኩ ካብ ተኽልቴና ዝነበርናዮ ክፍሊ ጥራይ ዘይኮነ ካብ ቀጽርቲ ሆስፒታል ከይተረፈ ኣሪሐ ቐነፈጽኩ ስቕ ኢለ ኣጋረይ ናብ ዝመርሓኒ ድሕሪ ምኻደይ ዝወርድ ዝነበረ ኪፍኪፍታ ዝናብን ዝነፍስ ዝነበረ ንመንፈስካ ዝሓድስ ንፋስን ርእሰይ ሃድሙ ምስ ገደፈኒ ቁሩብ ናይ ህድኣት መንፈስ ተሰማዓኒ እሞ ስጉመይ ደው ኣቢለ ክሓስብ ጀመርኩ ሕጂ እንታይ ይገብር ኣለኹ ማለት እዩ ክሕርሰ እምበር ነይርኒ በቲ ካልእ ድማ ኖ ነታ ኣብ ኩሉ ሂብከያ ኸተብቅዕ ኩሉ ሒዛን ዓለም ብዝጥዕማ ንኽትነብራ ንዓኻብ ክትወፆ ዘይትወፅእ ኽእል ዓዘቕቲ ፍቕርነትያ ስሚዕታትካን ዘንትእለት ዝቐተለት ሰብሲ ከተሕርሳ ሕማቕ ውሽጠይ ብኽልተ ቐራና ሓሳባት ተዋጠረ ቡዳኮ ንሓራስ ስማ እዩ ቡዳኮ ንህፃውንቲ ቅትል ይዘብሎም ቡዳኮ ናብ ዝብአ ተቐይሩ ብልዕልዕ ይዘብለካ ቡዳኮ ብፈተውቲ ዝጅምር እዚ ብሂላት ድሕሪ ትደይ በላዕቲ ሰቢኹም ዝብሉና ኢላ ምንጋራ ብኸፊል ዘጽናዕክዎ ብሂላት ሕብረተሰብና ምስቲ ዝተፈራረቐ ሓሳበይ ተደሚሩ ተወሳኺ ጭንቀት ኮነኒ ዘይበላዕ ሰብ ኢላ ርሕርሕ ዘበለትኒ ሕጂ ጽቡቕ ገይረ በላዕ ሰብ ምዃነይ ከርእየ ናይዚ ኩሉ ዓመት ዝተሳቐኽዎ ሓነይ ዝፈደሉ ግዜ ዝኣኸለ ኮይኑ ተሰምዐኒ እሞ ባእስቲ ሓቃር ፍሽኽ ብምባል ኣንፈት ጉዕዘይ ቀይረ ናብቲ ኸም ንፋስ እናተሓንበብኩ ዝገደፍኩ ሕክምና ብሸለብ ገለብ ተመለስዎ ኣብቲ ቐጽሪ ምስ በጻሕኩ ግን ውሽጠይ ፍርሒ ዝርው በሎ ብፍላይ ኣብ ኣፍ ደገቲ ንልዋም ዝገደፍኳ ክፍሊ ከቢድ ሻቑለት ዝነበቦም ሰባት ላዕልን ታሕትን ክብሉ ምስ ረኣኹ ዓቕለይ ጸበበኒ ትንፋሰይ ውትፍ በለኒ ዶክተር ልዋም ሞይታ ድያ ጋእጋእ እናበልኩ ሓተትክዋ ነታ ቐዲመ ኸይደ ኣለኹ ኸይበልክዋ ካብ ሕክምናዊ ሞያ ሓላፍነት ወፃኢ
ጠንጢነያ ዝኸድኩ ሓኪም ኖ ኣይሞተትን ግን ኢላ ዓይና ፍጢጣ ስለምንታይ ከይነገርካኒ ገዲፍክያ ትወፅእ ዝዓይነቱ ጣምታ እናጠመተት እሞኸ ብሰላም እንደተገላጊላ እንታይ እዮም እዞም ሰባት ከ ናብቶም ዝተረበሸ መንፈስ ወሪድዎም ዘይንቡር ምንቅስቓስ ዘርእዩ ዝነበሩ ሓደ 4 ዝኾኑ ሓንቲ ጓል ትርከቦም ሓበሻ እናተመልከትኩ ወለ ተገላጊለ እያ እንተኾነ ብብዝሒ ደም ምፍሳሱ ብጣዕሚ ተሃስያ ኣላ ደም ዝልግሰላ ሰብ ደሊና ከዓ ደማ ኦ ኔጋቲቭ ብምዃኑ ብቐሊል ክርከብ ኣይከኣለን ሕጂ እቲ ዝግባእ ክፍሊት ክኸፍልዎ እሞ ካብ ባንኪ ደም ክእዘላ እየ ኢላትኒ ብግስ በለት ኩሉ ዝርርብና ብቋንቋ እንግሊዝኛ እዩ ዝነበረ ኦ ኔጋቲቭ ንዝኾነ ክህብ እምበር ካብ ዝኾነ ክቕበል ዘይክእል ዓይነት ደም እዩ ንዶክተር ብኢዳ ስሕብ ኣቢለ ደመይ ምስ ናይ ዝሓፍተይ ዝሰማማዕ እዩ ስለዚ ኣነ ክልግሰላ እየ በልክዋ መዓስ ትሕነኻ ፍደ ዝብል ደምደም ዝሽትት መንፈስ በኒንለይ ብሰብኣውነት ተረቲዐ ክርዳእኒ ከኣለን ኦ ኣምላኸይ ብሓቂ ዲኻ ብምባል መልሰይ ከይተጸበየት ዝልግስ ሰብ ከም ዝተረኸብኩን ቤተሰብ ልዋም ድሕሪ ምሕባር ናብ ላቦራቶሪ ለኣኸትኒ ድሕሪ 3 መዓልቲ እታ ብኣውያትን እህታን ቃንዛን ምፍጣራ ጸሊኣ ዝነበረት ልዋመይ ህይወት ዘሪኣ ቀባሕባሕ ክትብል ስለጀመረት እንኳዕ ብሰላም ተገላገልክ ዲኻ ብላ ወላስ ድጉል ናብ ፍቖተይ ከውፅእ ገና ከይረጋገፁ ናብ ክፍላ ኣተኹ ህፃን ናብ ፀጋማይ ወገን ዝነበረ ዓራት ኣደቂሳ ብጎቦ ኮይና ጽንሓት ንለዋመይ ህርጉ ኢለ ምስ ኣተኽዋ ቁጥር ስምባደያ ብገጻ ተነቢቡ ኣፋሃ ሃቢላ ቢዳ ኸደነቶ ሰላም ለዋም ኣሰንቢደክ ዶ የቕሬታ በልክዋ ኣተኩር ኣቢለ ኩለንትና እናጠመትኩ እቲ ራንሻ ዓላ ዝመስል ሓውሱ ብጭው ዝበለ ማዕጓጉርታ እዚ ኩሉ ሕማምን ደኸምን ኣሕሊፋ ክንሳ ንፈውሲ ማሕላ ከይሃሰሰ ድምቕምቕ ኢሉ ከምታ ቀደም ዝፈልጣ ንምርኣያ ደስ ተብል ኮይና ብምባራ ከመይ ዝበለ ትዕድልቲ ዓዲልዋ ጓል ሓራም ክንደይ ፅበቕ እያ ኮይና ብምባል ብውሽጠይ ሓመኽዋ ፅቡቕ ናብራ ሓጎስ ዝመልኦ ህይወት እያ ትነብር ማለት ድዩ ንነብሰይ ሓተትኩ ቢነይ ፍርሕ ትብዕ ብምባል ስመይ ድሕሪ ምፅዋዕ ካብቲ ዘላቶ ክትስእ ፍሕትሕት በለት ኖኖኖ ለዋመይ ናበይ ደሊኺ ብኽልተ እንግድዓ ደጊፈ ኣብ ዝነበረቶ ዓራት ኮፍ ኣበልክዋ እንተኾነ ኣብ ነብሳ ዝዓለባ ኣዳወይ ክለቀን ብዘይምኽኣለይ ካብ ዒንቱ ልዋም ዝፈልፈለ ውዑይ ንብዓት ክዓልበኒ ምስ ጀመረ ሒዘያ ከም ዓንዲ ጨው ደሪቐ ከም ዘለኹ ሽዑ ተረዲእኒ ብቕልጡፍ ኣእዳወይ ሰሓትኩ ቢነይ በዲለካ እሞ ይቕረበለለይ ብጃኻ ቢነይ ልዋመይ ፊቕፊቕ ብምባል ተነኽነኸት ቢነይ ለንደቓ ይዕኹን ካብ ዘኽረይ ሃሲስካ ይትፈልጥን ኢኻ ግን ዓቕመይ ድሩት እዩ እታ ክገብራ ዝኽእል ዝነበርኩ እታ ዝገበርክዋ ጥራሕ በቃ ንዓቕመይ ብዓይኒ ንዕቀት ኣይትረኣዩ በቃ ሰናይካ ኩሉ ግዜ ብውሽጠይ እዩ ፍቕርኻ ኩሉ ግዜ ብልበይ እዩ ብምኽያት ከዛረባ ብዘይምኽኣሉ ሕግት በለ ስለምንታይ ትበኺልላ ኩሉለይ በጃኻ ስቕበል ውሽጠይ ከማና የተገማጥር እዮም ንባዕታ ክፀርግ ደጊመ ኣዳወይ ናብ ገጻ ልኣኽክወን ኣዳወይ ጥራይ ዘይኮነ ሙሉእ ነብሰይ ደኒነ ቀሪበያ ብምባረይ እቲ ሙእሽታ ነብሳ ሃንገፍ ኢሉ ኣፍንጫይ ሰርሲሩ ብዝኽርየ ንድሕሪት መለሰኒ ነታ ፍቕሪ ሂባ ፍቕሪ ዘቋደሰት ንህሉለይ ምሳይ ከላ ናይ ልበይ ንፍቕ ኣበልክዋ ሕቆፋ ጥምጥም በላ በቃ ሒዝከያ ኣብዚ ዓራት ጠንቀላዕላዕ በል ዝብል ሓሳብ ውትፍ ውትፍ በለኒ ግን
ኣብ ከም ዝህሞት ከለና ናይ ምብጻሕ ሰዓታት ኣኺሉ ሓንቲ ጓልን ኣዝዩ ዘፍጣጥ ርእሱ ንምስክር እኮ ትኸውን ጥር ትብል ፀጉሪ ዘይብሉ ዕድሚኡ ናብ 50ታት ዝፅጋዕ ሰብኣይ ከባቢ ወዲ 8 ዓመት ዝኸውን ቆልዓን ሕውስ በሉና ከመይ ውዕል ክልዋመይ ሕንዲኸ ብምባል ንሉለይ ኣብ ግንባራ ስዒሙ ንዓይን ሰላምታ ኢዱ ሰደደለይ ኣብ ግንባራ ምስዓማ በዓል ቤታ ምዃኑ ስለ ዘረጋገጽኩ መምዘኒ ደቂ ሰባት ኣተሓሳስበኦም እምበር ደጋዊ መልክዖም ከም ዘይኮነ ዘንጊዐ ርእሰይ የማነ ፀጋም ብምንቕናቕ ወይ ዘሕፃባት ስተልዋ መይሲ ሙልዖ ትመስል ዋልሲ ናይ ብሓቃድያ ንዝሓቑፋ ትሓድር ድማ በልኩ ፍልልዮም ፈሓምን ጓህርን ኣብ ሓደ ፈርኔሎ ኮይኑ ስለ ዝተረኣየኒ ከይተረዳእኒ ፍሽኽ በልኩ እቲ ፍሽኽታ ቐጻሊ እንተዝኾነለይ ክንደይ ጽቡቕ ነበረ ንዓበል ቢኒ ወደይ ሓፍትኻ ዳእያ ኣዲኻ ጽብቕቲ ወልዓ ኣምፅያትልካ ኣላ እታ ኣብ ሓደ ፀግዒ ናብ ሓራት ጽግዕ ኢላ ብሰድያ ኮፍ ኢላ ዝነበረት ጓል ነቲ ብሕፍረት ርእሱ ጉልዕፅ ጉልዕፅ ዘብል ዝነበረ ቆልዓ ኢዳ ብምምልካት ፀዋዕቶ ኣብ ቅድመይ ግንባራ ክስዕማ ከሎ ርእሰይ ብፍላፅ ዕንፀይቲ ከም ዝሃረምኩ ፈግፈግ ኢሉኒ ስምዒተይ ክቆፃፀር ናይ ሓይለ ቦይ ተቓሊሰ ኸብቅዕ ቢኒ ዝብል ስም ሰማዕኩ ግን ከቢድ ነጎዳ ብጥቓይ ከም ዝነጎደ እዝነይ ጎውጎው በለኒ ወድኺ ድዩ ሓተት ክዋን ልዋም ከይተረዳእኒ እምበር ነዊሕ ቁመቱን ደርጋ ዝበዝሓ ክፋል ገጹ ምስሊ ናይ ልዋመይ ዝሓዘ ብምንባሩ ወዳ ምዃኑ ይሰሓትኩን ልዋመይ ብፍርሒ ዓይና ወሪሕሪሕ እናበለት ብርእሳ ናይ ኣወንታ መልሲ መለሰትለይ ኤሉለይ ካባኸሲ ንዓይ ክዝክር ኢልኪ ኢኺ በኽሪ ውላድኪ ስመይ ኣጠሚቕክዮ እንታይ እሞ ይዓብስ ንዓይ ብደወይ ቀቢርኪ ስመይ ህያው እንተገበርክዮ ብውሽጠይ ዕሩምሩም ብምባል ነቲ ድሮ ንሰበይቱ ደም ለጊሰ ስለ ዘድሓንኩሉ ይቕኒለይ ዶክተር ብምባል ምስጋንኡ ክገልጸለይ ጀሚር ዝነበረ በዓል ቤታ ከም ንቡር እኳ ከይመለስኩሉ ነታ ኣብ ገጻ መሪር ጣዕሳ ዝንበብ ዝነበረ ልዋመይ ብናይ ኦሮማይ ዓይኒ ጠሚተ ልበይ ብዘይዋሕስ ንዓኣ ረኪበ ደመይ ኣብ ደማ ሓዊሰ ስምዒታተይ ንድሕሪት ገዲፈ በሊ ክሳብ ሎሚ ናይ ብሓቂ ሰብ ንሰብ ክበልዖ ዓቕሚ ኣለዎ ኢልክ ተኣምን እንተለኺ ካብቲ በላዕ ሰብ ቡዳ ቢንያም ደም ሰትየ ከለኹ እሞ ሰብ ምብላዕ ተላመዲ ኢልዋመይ እናበልኩ ዋዛምሲለ ዘረባይ ደርበኹ ነዛ ሙሉእነት ዘይብላ ዓለም ኣንፈተይ ቀይረ ንኽጓዓዛ ካብታ ክፍሊ ሰላሒለ ወፃኹ ክስታይ ከኣ እምበር ዘኪረ ከሴራ ሴራ ኣብ ልዕሊ ዛንታይ ሓደ ግዜ ጋዜጠኛ ግርማይ ኣብርሃም እቲ ዝኸውን ዝኸውን ትብል ተርጊሙ ዘቕረባ ዛንታ ዘኪረ ስለዚ እዚ እውን እቲ ዝኸውን ይኮይኑ በልክዋን ንብሰይ ተፈጸመ ንመስግነኪ ሰላም ሃይለ ሚካኤል ሶሊ ፍትዋት ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም እንተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በቲ ልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ
ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ጠጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና ዝኸበርኩም ተኸታተልትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብ ተፈጺሙሎ ሬድዮ ኤረና